سلامت عنا بالله كبران تخاتلتي حصرتن اوانا وزيناتاتن حيزلكم قريبا لخو كسب مودات حبيركم نخصنحو بخبر ندعدمخو ناب زيناتات كسكركم سناي مكتال أب إثيوبيا زغصله علتاو قفعن أب زوبا معراب تግራይ حدوش ዝወፀብን ሰበስልጣን ሓይልታት ጸጥታን ኢትዮጵያ ኣብ ዞባ ምዕራብ ትግራይ ኣብ ልዕሊ ተጋሩ ምግሃስ መሰላት ይፈጽሙ ከም ዘለው ሂማን ራይትስ ዎች ኣፍሊጡሎ ዘይሕጋዊ ማእሰርቲ ከምኡውን ኣብ ምንቅስቃስ ኣብ ስራሕ ኣብ ኣገልግሎት ምርካብ ከቢድ ገደብ ምግባርን ይቅጽል ከም ዘለው እቲ ዓለም ለኻዊ ትካል ተሓላቀ ሰብኣዊ መሰላት ጠቂሱሎም ብሶዶስ 22 ሚያዝያ 26 ዕላዊ ኣብ ዝገበሮ ጸብጻብ ኹናት ትግራይ ካብ ዘብቅዕ ዓስታት 4 ዓመት እኳ ኮይኑውን ተሎ ዓለታዊ ገሰት ብሰፊሑ ይቅጽልሎ ክብል ጸብጺቡ ይርከብ ኣብ ምጅማር እዋን ኹናት ትግራይ ጀሚሮም ካብቲ ከባቢ ዝተባረሩ ተጋሩ ሕዝውን ኣብ ዝተፈላልዩ ከባብታት እታ ክልል ኣብ ዝርከቡ ማዓስከራት ስደተኛታት ኣብ ዘስካሕክሕ ኹነታት ከም ዝርከቡ ጸብጻባት ይሕብሩ እቶም ኣስታት 1 ሚልዮን ዝኾኑ ዜጋታት ብፍላይ ምስ ምፍራም ውዕል ፕሪቶሪያ ተኣሳሲሩ ናብ መረበቶም ክምለሱ ተስፋ ገይሮም ዝነበሩ እኳ እንትኾኑ ዛጊድ ግን ኣይተመለሱን ክብል እቲ ጸብጻብ ጠቂሱሎም እቲ ሰብ መዚ ክልል ኣምሓራ ኣካል ክልሎን ከም ዝኾነ ዝምግቱሉ ከባቢ ካብ እዋን እቲ ኹናት ጀሚሩ ኣብ ትሕትቶም ወልቃይት ኢሎም ዝጽውዕዎም ዕጡቃት ኣምሓራ ኣትዩ ድማ ይርከብ እቲ ኹነታት ነቲ ኣብ መንጎ ክልቲኦም ፈረምቲ ውዕል ፕሪቶሪያ ዝኾኑ ሰብ መዚ ትግራይን ፌደራል መንግስትን ዘለዎ ጥሪ ድማ ዝያዳ ካብ ዘጋድዱ ጉዳያት ምዃኑ ይፍለጥ እዩ መንግስት ፌደራል ቅድሚ ኩሉን ተመዛበልቲ ናብ መረበቶም ክምለሱሞ ባዕሎም ብዝመረጽው ኣካል ከመሓደሩ ክጠልብን ከሎ ነቲ ውዕል ዝፈረመ ውድብ ሕወሓት ብወገኑ እቲ ከባቢ ጸጥታዊ ውሕስነት ስለዘይሓለወ ከም ዘይኾነ ድማ ይሙገት መጀመርታ እቲ ከባቢ ናብ ቅድሚ ኹናት ዝነበረ ኹነት ማለት እውን ናብ ምምሕዳር ክልል ትግራይ ክምለስ ድማ ይጠልብ ውድብ ሕወሓት ተጋሩ ኣብ ከተማታት ወጻኢ እንክንቀሳቀሱን ከለው ካብ ቤት ጽሕፈት ወረዳ ጊዜያዊ ፍቃድ ክሕዝበቶም ኣብቲ ቦታ ዘለዋ ማሕደርቲ ክልል ኣምሓራ ድማ ይግደዱ ምህላዎም ይጠቅስ እንተኾነ ነቲ ፍቃድን ንምርካብ እውን ኣጸጋሚ ምዃኑን ሰበስልጣን እቲ ከባቢ ብተለምዶ ንሕክምናዊ ምክንያት ወይ ድማ ንኣረጋውያን ኣባላት ስድራ ቤት ንምሕጋዝ ጥራይ ከም ዝህብዎም ኣብ ጸብጻቡ ኣስፊሩሎም እቶም ከምዚ ዓይነት ናይ ምንቅስቃስ ፍቃድ ረኺቦም ከምልጡ ዝኽኣሉ ሕዚ ናብቶም ልዕሊ 740,000 ካብ ከባቢ ዝተመዛበሉ ኣብ ጊዜያዊ ማዓስከራ ዝርከቡ ይጽንበሩ ምህላዎም ድማ ገሊጹሎ መንግስት ኢትዮጵያ ነቲ ሕዚ ዝወፀ ጸብጻብ ኣመልኪቱ ዝሃቦ ምላሽ እንኳ እንተዘየለ ኣብ ሚያዝያ 2022 ዘውፅኦ ሓበራዊ ጸብጻብ ሂማን ራይትስ ዎች ኣምኒስቲ ኢንተርናሽናልን ሓዊሱ ክስታት ዓሌታዊ ግፍዕታት ድማ ነጺግዎ መንባሩ ይዝከር እዩ ትካል ተጣበቅቲ ሰብኣዊ መሰላት ኣምኒስቲ ኢንተርናሽናል ኣብቲ ን144 ሃገራት ዝዳሰሰ መበል 65 ዓመታዊ ጸብጻብ ኣብ መላእ ዓለም ብፍላይ ድማ ኣብ ኣፍሪካ ዘሎ ኹነታት ሰብኣዊ መሰላት ኣዝዩ ዘሰክፍ ምህላው ድማ ተሓሳሲቡ ይርከብ እቲ ኹነታት ሰብኣዊ መሰላት ዓለም 2026 ብዝብል ኣርእስቲ ዝወፀ ሰነድ እንትኸውን ኣብ መላእ እታ ኣህጉር ምልካው ስርዓታት ዝያዳ ይሕይሉና ጽነት ምግላጽ ሓሳብኻ ይጸብብ ብምህላው ድማ ብሰፊሑ ተንቲኑ ይርከብ መንግስታት ስልጣኖም ንምሕላው ክብሉ ኣገልግሎት ኢንተርኔት የቋርጹ ሰላማዊ ሰልፍታት ብሓይሊ ይብትኑ ከምኡውን ነጻ ተካላት ፍርዲ ይጭፍልቁ ምህላዎም ድማ ጠንቂቁ ይርከብ እዚ ፖለቲካዊ ጸገም እዚ ምስቲ ኣህጉራዊ ሰብኣዊ ሓግዛት ብምቁራጹን ብሰንኪ ለውጢ ኹነታት ኣየር ዘመጽእ ዘሎ ድርቅን ውሕጅን ተደሚሩ ንኣፍሪካውያን ኣብ ትሕቲ ከቢድ ሰብኣዊ ቀልውላው ድማ ኣውዲቑዎም ከም ዘሎ እቲ ጸብጻብ ተንቲኑ ይርከብ ኣምኒስቲ ኣብ ኤርትራ ዘሎ ኹነታት ሰብኣዊ መሰላት ገና ኣዝዩ ኣሰካፊ ምህላው ድማ ገሊጹ ይርከብ እታ ሃገር ንረብዒ ዘመን ብዘይ ምቅዋምን ብዘይ ናጻ ትካላትን ተመሓደር ብምህላዋ ዘዘኻኸረ እቲ ጸብጻብ መንግስቲ ኤርትራ ተሓታስነት ዘይብሉ ባህሊ ይነግስ ከም ዘሎ ድማ ኣጠንቂቑ ይርከብ መንግስቲ ነቲ ካብ 2001 ጀሚሩ ዘተኣታተወ ሓያል ምዕፋን መሰረታዊ ናጽነት ኣትሪሩ ድማ ቀጺልዎ ምህላው ገሊጹ ይርከብ ብኣሽሓ ዝቁጸሩ ሰባት ንዓሰርተታት ዓመታት ብዘይ ዝኾነ ክስን ፍርድን ኣብ ኣብያተ ማእሰርቲ ተሓርዮም ይርከቡ ክብል ድማ ጸብጺቡ ይርከብ እዚ ድማ ኣብታ ሃገር ንዝሰፈነ ባህሊ ምስዋር ዘንጸባርቕ እንትኸውን ዛጊድ ዳሃይ ዘይብሎም ላዕለዎት ሰበስልጣናት ጋዜጠኛታት ናይ
ናይዚ ቀጻሊ ግሰት ህያው ምስክር ከም ዝኾነ ድማ ገሊጹ ይርከብ እቲ ንመናእሰያት ካብ ህይወቶም ብምንጻል ከም መሳርሒ ዘገልግል ዘሎ ገደብ ኣልቦ ሃገራዊ ግልጋሎት ኣብቲ ጸብጻብ ባርነት ዝመስል ግዱድ ዕዮ ብምዋል ድማ ገሊጹ ወሎ መናእሰያት ካብ ስድራ ቤቶም ትምህርቶምን ተነጺሎም ኣብ ባርነት ዝመስል ኩነታት ክሰርሑ ይግደዱ ከም ዘለው እዚ ድማ ንቁጠባውን ማሕበራውን ውሕስነት ዜጋታት ኣዕንዩ ይርከብ ኢሉ ድማ ኣሎም ካብ ዝሓሊፉ መንግስቲ ኤርትራ ነቲ ኣብ ውሽጢ ሃገር ዘሎ ጭቆና ናብ ደገ ብምስፋሕ ግብረ ደባዊ ጭቆና ይካየድ ምህላው ድማ ጸብጺቡ ይርከብ ቀጺሉ ኣብ ስደት ዝነብሩ ተቃወምቲ ንምሽቅራርን ንምፍራሕን ኣብ ዓዲ ዘሎ ቤተሰቦም ንሓደጋ ምቅላዕ ቆንስላዊ ግልጋሎት ምክልኻል ስለላ ምውፋርን ከም ቀንዲ ስልቲ ይጥቀመሉ ምህላው ድማ ሓቢሩ ብዘይካዚ ሃይማኖታዊ እምነቶም መሰረት ብምግባር ዝእሰሩ ዘሎ ዜጋታት ቁጽሮም ይውስኽ ምህላውን ኣብቲ ሃገር ነፃ መራኸቢ ብዙሓን ወይ ድማ ማሕበራዊ ጉጅለታት ፈጺሞም ከም ዘየለው ድማ ኣተሓሳሲቡ ይርከብ ሰራዊት ኤርትራ ኣብ ክልል ትግራይ ማለት እውን ኣብ ኢትዮጵያ ኣብ ልዕሊ ሰላማውያን ሰባት ብዛዕባ ዝፈጸሙ ገሰት ክሳብ ሕዚ ዝተገበረ ነፃ ምርመራ ወይ ድማ ተሓታስነት ከም ዘየለ ድማ ይኸስስ ኣምነስቲ ኢንተርናሽናል መንግስቲ ኤርትራ ንኩሎም ፖለቲካውን እስራት ክፈትሕን ሃገራዊ ግልጋሎት ናብቲ ሕጋዊ ገደብ ግዚኡ ክምለስ ድማ ጻውዒት ኣቕሪቡ ይርከብ ብዛዕባ ኢትዮጵያ ኣብ ዝቐረበ ጸብጻብ እቲ ሃገር ድሕሪ ስምምዕነት ሰላም ፕሪቶሪያ ናብ ምርጋእ ክትመጽእ ትጽቢት እኳ ተገይሩ እንተነበረ በኣንጻሩ ግን ኣብ ሓደሽቲ ዙርያ ግጭታት ትሸምም ምህላዋ ድማ የገንዝብ ኣብ ክልል ኣምሓራ ሰራዊት ምክልኻል ሃገር ምስ ፋኖም ኣብ ዝገብሮ ዘሎ ውግእ ብድሮን ዝካየዱ መጥቃዕትታት ኣብ ልዕሊ ሰላማውያን ሰባት ጅምላዊ ቅትለት የውርዱ ምህላዎም ድማ ኣምነስቲ ጸብጺቡሎም ኣብ ትግራይ ንዝተፈጸሙ ገበናት ውግእን ጾታዊ ዓመፅን ዝምልከት ንግዳያት ዝኸውን ፍትሒ ይኹን ነፃ ምርመራ ዛጊድ ኣይተረአየን እዚ ተሓታትነት ዘይምህላው ድማ ኣብቲ ሃገር ባህሊ ገሰት ክሰፍሕን ገበነኛታት ከይተሓተቱ ክነብሩን ዕድል ሂቡ ክብል ድማ ተሓሳሲቡ መንግስቲ ኣዋጅ ህጹጽ ግዜ ከም መመኽነይታ ብምጥቃም ብኣሽሓ ዝቁጸሩ ዜጋታት ጋዜጠኛታትን ፖለቲከኛታትን ብዘይ ፍርዲ ኣሰር ምህላው ድማ ቃሊዑ ክልል ኦሮሚያ ኣብ መንጎ ሰራዊት መንግስትን ግንባር ሓርነት ኦሮሞን ብሰንኪ ዘሎ ውግእ ኣብ ኣሰካፊ ደረጃ ከም ዝበጽሐ ድማ ይገልጽ ገንዘብ ንምርካብ ዝግበር ጭውያ ብናህሪ ውስኽ ምህላውን ሚልዮናት ዜጋታት ድማ ካብ መረበቶም ተፈናቂሎም ኣብ ከቢድ ሕጽረት ምግቢ ከም ዝርከቡ ድማ ኣረጋጊጸ ክብል ጸብጺቡ ይርከብ ኣምነስቲ ኢንተርናሽናል